ስርሒት ቅንጸላ ሂትለር ተዓዊቱ እንተዝነብርከ? ብይርጋለም ፍስሃ። ጅግና ዝብል ኣምር ምስ ግዜን ኣመለኻኽታን ኣብ ነፍሲ ወከፍ ዘመን ነናቱ ብድሆታትን ረቋሒታትን ክህልዎ ይኽእል እዩ። መብዛሕትኡ ግዜ ጀጋኑ ከም ጸለውትን ኣበገስትን ወሰንቲ ለውጥታት ይረኣዩ። ኣብ ዝተፈላለዩ ዓውድታት ንጸገማት በዲሆም ብምዕዋቶም ደሚቖምን በሪኾምን ክረኣዩ ዝኸኣሉ፣ ሃገሮም ዘጸውዑ፣ ሕብረተሰቦም ዘሐበኑ፣ ሓድሽ ወለዶ ዝጸለዉ ጀጋኑ ኣለዉ። ነፍሲ ወከፍና እውን ነናትና ጅግናን ኣረኣእያን ክህልወና ይኽእል እዩ። እቶም ብትብዓት፣ ተበጃውነት፣ ምእንቲ ሓፋሽ ረብሓኻን ህይወትካን ኣሕሊፍካ ብምሃብ፣ ንኻልኦት ንምድሓን ንምሕጋዝን ኣንጻር ሓደጋ ወይ በደል ደው ብምባል፣ ዝኸበደ ንኸይስዕብን ምእንቲ ራህዋ ሓፋሽን ከቢድ ዋጋ ንምኽፋል ህይወቶም ኣብ ሓደጋ ዘውደቑ ግን ሃገራውያን ጀጋኑ እዮም። ጅግና ግን መን እዩ ዝፈጥሮ? ኣብ ምዕቡላትን ብልዕልና ሕጊ ዝመሓደራን ሃገራት ሕብረተሰብ እዩ ጅግና ዝፈጥር። ኣብተን ጸቐጥቲ፣ ዓመጽቲ፣ ጨቆንትን ልዕልና ሕጊ ዘየኽብሩን መራሕቲ ዘለወን ሃገራት ግን ጀጋኑ ባዕሎም እዮም ዝፍጠሩ። 8 ሕዳር 1939 ኣብ እዋን ስርዓት ናዚ ብዘጋጠመ ፍጻሜ፣ እዛ ዕለት ኣብ ታሪኽ ጀርመን ተዘካሪት እያ። እቲ ዝርዝር ከምዚ ዝስዕብ እዩ። ምሉእ ስሙ ዮሃን ጆርጅ ኤልዘር ኮይኑ፣ ንታሪኹ ኣብ ዘዘንትዉ ጽሑፋት ኮነ ንዝኽሩን ንኽብሩን ኣብ ዝዳለዉ ሰነዳት ብጆርጅ ኤልዘር ይጥቀስ። 4 ጥሪ 1903 ሄርማሪንገን ተባሂላ ኣብ እትጽዋዕ ኣብ ደቡባዊ ክፋል ጀርመን ኣብ እትርከብ ዓዲ ተወሊዱ። ሓደ ካብ ኣሕዋቱ ኣብ ግዜ ቁልዕነቱ እንተሞተ እኳ፣ ጆርጅ ኤልዘር እቲ ቦኽሪ ናይቲ ሓሙሽተ ቆልዑ ዝነበርዋ ስድራ ነበረ። እታ ስድራ ኣብ ኣጸጋሚ ናይ ድኽነት ናብራ ትነብር ነበረት። ጆርጅ ኤልዘር ስድራ ቤቱ ከይተመርዓዉ ስለ ዝወለድዎ፣ ከም ዘይሕጋዊ ቆልዓ እዩ ዝሕሰብ ነይሩ። ድሕሪ ሓደ ዓመት ልደቱ ከኣ እዮም ወለዱ ዝተመርዓዉ። ወላዲኡ ዓሚል ኣልኮላዊ መስተ ብምንባሩ፣ ንደቁ ጽቡቕ ኣርኣያ ኣብ ልዕሊ ዘይምንባሩ፣ ኣብ ዝቑጥዓሉ ግዜ ኣብ ልዕሊ በዓልቲ ቤቱን ደቁን ጎነጽ ይጥቀም ነበረ። ጆርጅ ካብ ንእስነቱ ጀሚሩ ኣብ ግራውትን ኣብ ንግዲ ዕንጨይትን ነቦኡ ብምሕጋዝ፣ ኣብ ኣታዊታት እታ ስድራ ዓቕሙ የበርክት ነበረ። ኣብ መባእታ ቤት ትምህርቲ እውን ሻምብቆን ምስ ተንቀሳቓሲ ፒያኖ ዝመሳሰል ኣኮርድዮን ተባሂሉ ዝጽዋዕ መሳርሒ ሙዚቃን ተማህረ። ንዝጀመሮ ሓጺን ናይ ምውጣርን ምዕጻፍን ናይ ልምምድ ስራሕ ብምኽንያት ጥዕና ከቋርጾ ድሕሪ ምግዳዱ፣ ጸራቢ ማለት ካርፔንተር ናይ ምዃን ግብራዊ ትምህርቲ ጀመረ። ብእኡ ድማ ዛዘመ። ይኹን ግና፣ ድሕሪ ቀዳማይ ኲናት ዓለም ብዝተፈጥረ ኣጸጋሚ ቁጠባዊ ኩነታት፣ ብዙሕ ግዜ ስራሕ ንምቕያር ተቐሰበ። ጀርመን፣ ስዊዝን ኦስትርያን ንዝራኸባሉ ቀላይ ኮንስታንስ ተነጺፋ ኣብ ዝተደኮነት ንእሽቶ ከተማ ጀርመን ግን ንንውሕ ዝበለ ግዜ ጸንሐ። ኣብኡ ከኣዩ ፍቕራዊ ዝምድና ዝመስረተን ቦኽሪ ወዱ ዝተወልደን። ጆርጅ ኤልዘር ካብ 1932 ጀሚሩ ናብ ዓዱ ተመሊሱ ብምስራሕ ንስድራ ቤቱ ይድግፍ ነበረ። ንእሽቶ ናይ ጽርበት ዕንጨይቲ ትካል ከፈተ። ብተወሳኺ እውን ቤዝ ጊታርን ምስ ክራር እትመሳሰል ካብ 30 ክሳብ 40 ስልክታት እትውንን ሲዘር ተባሂላ እትጽዋዕ መሳርሒ ሙዚቃን ተማህረ። እዚ ኩሉ ክዓምም ከሎ ግና፣ ድሮ ናብ ወተሃደራዊ ውዳበ ኮሚኒስታዊ ሰልፊ ጀርመን ተጸንቢሩ፣ ኣባል ተጋደልቲ ቀይሕ ግንባር ኮይኑ ነበረ። እንተኾነ ኣባል ኮይኑ ደኣ ቀጸለ እምበር፣ ሓቀኛ ተወፋይነት ኣየርኣየን። ጆርጅ ኤልዘር ክሳብ 1933 ንኮሚኒስታዊ ሰልፊ ጀርመን ድምጺ ምሃቡ ኣመልኪቱ ዝሃቦ ምኽንያት፣ ንረብሓታት ሰራሕተኛታት ዝሓሸ ውክልና ምዃኑ ስለ ዝቖጽሮን፣ ሓያል ተቓውሞ ሃገራዊ ማሕበርነት ብምንባሩን ምዃኑ እዩ ገሊጹ። ብሃገራዊ ማሕበርነት ይውደቡ ብዝነበሩ ሰልፍታት ተሳቲፉ ኣይፈልጥን። ናይ ሂትለር ኣወሃህባ ሰላምታ ወትሩ ይጽየኖን ብግልጺ እውን ይነጽጎን ነበረ። ሂትለር ብሬድዮ መደረ ኣብ ዘስምዓሉ ግዜ ነቲ ክፍሊ ገዲፉ ናይ ምውጻእ ልምዲ ነበሮ። ጆርጅ ነዚ ዝገብረሉ ዝነበረ ምኽንያት፣ እቲ እናበኣሰ ዝኸይድ ዝነበረ ኩነታት መነባብሮ ደርቢ ሸቃሎን ኣብቲ ግዜ እናዓበየ ዝኸይድ ዝነበረ ሓደጋ ኲናትን ብኣግኡ ክርድኦ ስለ ዝኸኣለ ነበረ። ወትሩ ንረብሓታት ሰራሕተኛታት ደው ዝበሉሉ መንገዲ ኣብ ምንዳይ ስለ ዝነበረ ኸኣ፣ ነቲ ዝነበረ ኩነታት ክቕበሎ ኣይደለየን። ነቲ ከም ጸረ ደርቢ ሸቃሎ ዝረኣዮ ስርዓት ንምውጋድ ድማ መፍትሒ ክኸውን ዝኽእል ሓሳብ ኣብ ምፍታሽ ተጸምደ። ጆርጅ ኤልዘር ኣብ ቀውዒ 1938 ኲናት ዘይተርፍ ምዃኑ ኣብ መደምደምታ በጽሐ። እዚ ግንዛበ ኸኣ ነቲ ዘንጸላሉ ዝነበረ ከቢድ ኲናት ምክልኻሉ ዝብል ድርኺት ፈጠረሉ። በቲ ጎሊሑ ዝነበረ ምዕፋን ናጽነት እምነትን ሃይማኖትን፣ ከምኡ እውን ምድራት ውልቃዊ ናጽነት ዝተረበሸ ኤልዘር፣ ነዚ ውግእ እዚ ንምክልኻል ወረቓቕቲ እኹላት ከም ዘይኮኑ ኣጽኒዑ ስለ ዝኣመነ፣ ሙሉእ መሪሕነት ናዚ ክውገድ ከም ዘለዎ ደምደመ። ቡርገር ብራው ኬለር ብ1885 ዝተኸፍተ ሓደ ካብቶም ዝዓበዩ ኣብ ከተማ ሙኒክ ዝርከቡ ኣዳራሻት ቢራ እዩ ነይሩ። ካብ 1920 ክሳብ 1923 ድማ ሓደ ካብ ቀንዲ መእከቢ ቦታታት ኣባላት ሰልፊ ናዚ እዩ ነይሩ። 8ን 9ን ሕዳር 1923 ኣዶልፍ ሂትለርን ሰልፊ ናዝን ንመንግስቲ ጀርመን ንምውዳቕ ኣብ ዝገበርዎ ፈተነ ንናይ ጥምረት ጉጅለ መሪሖም ነበሩ። ኣሃዱታት ሓይሊ ፖሊስ ሙኒክ ናብ ማእከል ከተማ ኣብ ዝኸድሉ ዝነበሩ እዋን ምስ ወተሃደራት ናዚ ተጋጭዮም ልዕሊ ደርዘን ደገፍቲ ሂትለር ተቐትሉ። እቲ ናዕቢ እውን ፈሸለ። ይኹን እምበር ኣዶልፍ ሂትለር ስልጣን ካብ ዝሓዘሉ 1933 ንደሓር 8 ሕዳር ኣብ ኣዳራሽ ቡርገር ብራው ኬለር መደረ ብምቕራብ ክዝክሮ ጀመረ። 1939 ገና እዚ ዕለት ቅድሚ ምእታዉ ጆርጅ ኤልዘር መሪሕነት ናዚ ክውገድ ኣለዎ ንዝብል ውጥናቱ ንምትግባር ናብ ከተማ ሙኒክ ግዒዙስ ድሮ ምድላዋቱ ኣብ ምስላጥ ነበረ። ነታጉ ንምርካብ ኣብ ዕደና እምኒ ስራሕ ጀመረ። ነፍሲ ወከፍ ምሸት 30 መዓልታት ኣብ በርገር ብራው ኬለር ኣብ ዝርከብ መኻዚኖ እናተሓብአ ኩሎም ኣጋይሽን ሰራሕተኛታትን ክሳብ ዝኸዱ ብምጽባይ መጽናዕቲ ገበረ። እዚ ኩሉ ድሕሪ ምግባር ከኣ ኣዶልፍ ሂትለር ንምቕንጻል እቲ ባዕሉ ዘዳለዎ ነታጒ ኣጻወዶ። ኣብ ዝኽሪ 8 ሕዳር 1939 ሂትለር ኣብ መድረኽ ብምድያብ መደረ ክስማዕ ኣይመደበን። ኣብ ክንድኡ ፖለቲከኛ ሩዶልፍ ሄስ ከም ዝዛረብ ገበረ። ሂትለር ብኡ ንብኡ ናብ በርሊን ክምለስ ስለ ዝነበሮ እውን ንሱን ካልኦት መራሕቲ ናዝን ሰዓት 9:07 ምሸት ካብ በርገር ብራው ኬለር ወፂኦም ከዱ። እዚ ድማ ልክዕ 13 ደቓይቕ እቲ ጆርጅ ኤልዘር ዘጻወዶ ነታጒ ቅድሚ ምትኳሱ ነበረ። ስለዚ ኸኣ ሂትለር ካብ ቅንጸላታ ሰዓት 9:20 ምሸት ዝተተኮሰ ነታጒ ደሓነ። በዚ መጥቃዕቲ ሸውዓተ ኣባላት ሃገራዊ ማሕበራዊ ሰልፊ ዕዮን ሓንቲ ኣሳሳይትን ክሞቱ ከለዉ ልዕሊ 60 ካልኦት ድማ ቆሲሎም። ጆርጅ ኤልዘር ኣብታ ምሸት እቲኣ ሰዓት ፍንጀራ ቅድሚ ምእካሉ ሰዓት 8:45 ብዘይሕጋዊ መንገዲ ናብ ስዊዘርላንድ ክኣቱ ስለ ዝፈተነ ብሓለፍቲ ጉምሩክ ተታሕዘ። እቶም ኣባላት ጉምሩክ ብዛዕባ እቲ መጥቃዕቲ ምስ ፈለጡ ካብቲ ኣብ ቦርሳ ጆርጅ ዝነበረ ናይ ቡርገር ብራው ኬለር ስእላዊ ፖስት ካርድ ናይ ተጋደልቲ ቀይሕ ግንባር መለለይ ዝኣመሰሉ ውልቃዊ ነገራት ተበጊሶም ኣብ ልዕሊኡ ጥርጠራ ኣሕደሩ። ስለዚ ኸኣ ናብቲ ኣብ ሙኒክ ዝርከብ መደበር ፖሊስ እታ ግዝኣት ተወስደ። ኣብኡ ድማ ብኸቢድ ኣገባባት መርመራ ተሳቐየ። ንተግባሩ ድማ ኣመነሉ። ይኹን ግን ሓደ ሰብ ኣብ ልዕሊ ሂትለር መጥቃዕቲ ከም ዝሓሰበን ዘካየደን እንተተፈሊጡ ንድኻም ስርዓት ናዚ ኣጉሊሑ ከየርኢ ስለ ዝተፈርሐ ጆርጅ ኤልዘር ኣብ ምስጢራዊ ኣገልግሎት እንግሊዝ ይሰርሕ ከም ዝነበረ ዝገልጽ ዛንታ ተማህዘሉ። ኣባላት ስድራ ቤቱ እውን ተኣስሩን መርመራ ተኻየደሎምን። ኣብ 1941 ጆርጅ ከም ፍሉይ እሱር ናብ መዳጎኒ መዓስከር ሳክሰንሃውዘን ተላእከ። ኣብቲ መዳጎኒ ምስ ካልኦት እሱራት ርክብ ከም ዘይህልዎ ንበይኑ ኣብ ሸላ ተዓጽዩ ብኽልተ ኣባላት ይሕሎ ነበረ። ከም ውጥን ስርዓት ናዚ፣ ድሕሪ ኲናት ኣብ ቅድሚ ህዝባዊ ቤት ፍርዲ ክፍረድ እዩ ተሓሲቡ ነይሩ። ይኹን እምበር፣ እቲ ኲናት ከምቲ ሂትለር ዝሓሰቦን ዝወጠኖን ኣይከደን። ጆርጅ ኣብ ፈለማ 1945 ናብ መዳጎኒ መዓስከር ዳካው ድሕሪ ምስግጋሩ፣ ብትእዛዝ ሂትለር 9 ሚያዝያ 1945 ኣብቲ መዳጎኒ ኣብ ዝርከብ ኣደባባይ ተቐትለ። ሓያሎ ፍሉጣት ተቓለስቲ እውን ኣብታ ዕለት ተቐትሉ። ድሕሪ 20 መዓልታት ጥራይ ከኣ እዩ መዳጎኒ መዓስከር ዳካው ብወተሃደራት ኣሜሪካ ሓራ ዝወጸ። እቲ የንጸላሉ ንዝነበረ ከቢድ ደበና ኲናት ከወግድ ዝተወጠነ ስርሒት ምቕንጻል ኣዶልፍ ሂትለር ተዓዊቱ እንተዝነብር፣ እቲ ብቐጥታ ኣብ ውግእ ብምስታፍ፣ ብምጽናት ዓሌት፣ ብኲናት ዝጠንቆም ሕማማትን ዓጸቦን ዝሃለቐ፣ ካብ 70 ክሳብ 85 ሚልዮን ዝግመት ትንፋስ ዜጋታት ዝተፈላለያ ሃገራት ምድሓነ ዶ ይኸውን? መልሲ ናይዚ ሕቶ ከኣ እዩ ንጆርጅ ኤልዘር ክብ ዝበለ ክብሪ ዘውህቦ። ኣብዚ እዋንዚ ካብ 2001 ጀሚሩ ንትብዓትን ተበጃውነትን ከምኡውን ኣንጻር ዘይቅርዑይ ስርዓት ደው ስለ ምባሉን ኣብ ነፍሲ ወከፍ 2 ዓመት ጆርጅ ኤልዘር ዝተሰየመ ሽልማት ይዕደል እዩ። ከም ጆርጅ ኤልዘር ብኣግኡ እቲ ጉዕዞ ናበይ ይኸይድ ከም ዘሎ ኣለልዮም፣ ንኣዕናዊ ዝንባለ ስርዓታት ብኹሉ ዓቕሞም ዝተቓወሙ፣ ዝኸፍአ ንምውጋድ ህላውኦም ከይተረፈ ኣብ ሓደጋ ዘእተዉ፣ ብስም እቲ ድምጺ ኣልቦ ሓፋሽ ሓላፍነት ዝወሰዱ፣ ንሕልናኦም ተኸቲሎም ኣንጻር ፍርሕን ግብረ ሽበራን ገስጊስካ ምስ ዓቕሚ ዘይብሎም ስኡናትን ውጹዓትን ምውጋን ኣድላዪ ምዃኑ ዘርእዩ፣ ዓቢ ዋጋ ዘኽፍል ሲቪላዊ ትብዓትን ተበጃውነትን ከም ዘርኣዩ ንዝተኣምነሎም ሰባት ከኣ እዩ ዝወሃብ። ብምኽንያት እዚ ተላዒሉ ዘሎ ዛዕባ ናብ ጉዳይ ሃገርና ምስ እንምለስ፣ ከምቲ ድሮ ኣብ ስደት ክዕደል ጀሚሩ ዘሎ ሽልማት ሚክያስ ምሕረትኣብ፣ ድሕሪ ምእላይ ስርዓት ህግደፍ ካብ ኤርትራ እውን ኣዝዩ ብዙሕ ሽልማታት ጅግንነትን ኣርኣያነትን ክህልወና እዩ። ሓወልትታት ቅንዕናኦምን ተጻዋርነቶምን ክትከል እዩ። ጎደናታት ከተማታትና ብኣስማቶም ክስመዩ እዮም። ታሪኾም ኣካል ስርዓት ትምህርቲ ክኸውን እዩ። ኣብያተ ትምህርቲ፣ ሆስፒታላት፣ ሙዝየማት ብግብሮምን ስሞምን ክጽዋዕ እዩ። ንዝኽርን ክብርን ኣቡነ እንጦንዮስ፣ ሓጂ ሙሳ፣ ቢትወደድ ኣብርሃ፣ ኣስቴር ፍስሃጽዮን፣ ስዩም ጸሃየ፣ ኣማኑኤል ኣስራት፣ ስዒድ ዓሊ ሕጃይ፣ ሚርያም ሓጎስ ወዘተ ኢሉ ዝጅምር ኣዝዩ ነዊሕ ዝርዝር ሽልማታት ጅግንነት፣ ትብዓትን ኣርኣያነትን ክህልወና እዩ።